እዚ ድምፂ ፖሊስ ኤርትራ እዩ። ሕጊ ንኽነግስ ኢድን ጓንትን ህዝብን ፖሊስ። ሰላም ንኽሰፍን ሕጊ ንኽነግስ ኢድን ጓንትን ህዝብን ፖሊስ። ድምፂ ፖሊስ ኤርትራ ብህዝባዊ ርክባት ፖሊስ ኤርትራ ወትሩ ሰንበት ካብ ሰዓት 10 ክሳብ 10:30 ቅድሚ ቀትሪ ዝቐርብ ኮይኑ፣ ሰሉስ ምሸት ድሕሪ ዜና ትግርኛ ኣብ ድምፂ ሓፋሽን ሬድዮ ዛራን ዝድገም መደብ እዩ። ኣብ ዝተፈላለየ ኩርናዓት ሃገርናን ወጻኢ ሃገራትን ኮይንኩም መደባት ድምፂ ፖሊስ ኤርትራ ብሬድዮን ሳተላይትን ኣብ ምክትታል እትርከቡ ክቡራትን ክቡራንን ሰማዕትና ከመይ ትቕንዩ? ድምፂ ፖሊስ ኤርትራ ንሎሚ እውን ከም ወትሮ ሓበርትን መሃርትን መደባታ ኣዋዲዳ እንሆ ትፍልም ኣላ። ንፍርቂ ሰዓት ዝጸንሕ መደባትና ክሳብ ዝዛዝም ብምክትታል ሓቢርኩም ምሳና ክትጸንሑ ብኣኽብሮት እናዓደምኩ መደባትና ብዜና ፖሊስ ክንፍልም። መስመር ናብ ኣንባቢ ዜና። ሰላም፣ ከመይ ትቕንዩ ዝኸበርኩም ተኸታተልቲ ድምፂ ፖሊስ ኤርትራ? ንሎሚ ሰሙን ዝተዳለወ ዜናታት ፖሊስ ውሽጢ ሃገርን ወጻእን ሒዝናልኩም ቀሪብና ኣለና። ክሳብ ፍጻመ መደብና ምሳና ክትሓብሩ ብኽብሪ እንዳዓደምኩ ዜና ዘንበልኩም ዓወት ጣዕመ። ፈለማ ኣርእስታቱ። ኣባላት ፖሊስ ዞባ ማእከልን ኣሃዱ ወሃቢ ደገፍን ወፍሪ ሓደጋ ኣልቦ ሰሙን የካይዱ ኣለዉ። ወዲቑ ዝጸንሐ ገንዘብ ናብ ፖሊስ ተረኪቡ። ኣብ ተሰነይ ማዕጾ ድኳን ሰይሮም ዝሰርቁ ጥርጡራት ተቐይዶም። ሓደጋታት ትራፊክ ኣብ ልዕሊ ሰብ ከቢድ ጉድኣት ከም ዘውረዱ ተገሊጹ። ፖሊስ ሕቡራት ኢማራት ዓረብ ብመርበባት ኢንተርነት ገንዘብ ክሰርቁ ዝጸንሑ ጥርጡራት ቀይዱ። 1 ቶን ናይ ሓሶት ወርቂ ክሸጡ ዝሃቀኑ መታለልቲ ኣብ ቀይዲ ኣትዮም። ፖሊስ ከተማ ሜልበርን ብጎነጻዊ ጭውያ ዝተኸሰሰ ኮተቴ ይቕይድ። ኣርእስታት ዜና እዮም ክትከታተሉ ጸኒሕኩም ክቡራት ሰማዕትና፣ ስዒቡ ዝቐርብ ዝርዝሩ። ኣባላት ኩለን መደበራት ፖሊስን ትራፊክን ዞባ ማእከልን ኣሃዱ ወሃብ ደገፍን ከም መቐጸልታ ናይቲ ሰለስተ ወርሓዊ ዘካየድዎ ንጥፈታት ሕግታት ትራፊክ ንኸይጠሓስን ሓደጋታት ንምክልኻልን ኣብ ትራፊካዊ ድሕነት ተዋፊሮም ዕማማቶም የሰላስሉ ከም ዘለዉ ተሓቢሩ። ሓላፊ ምክልኻል ገበን ፖሊስ ዞባ ማእከል ሜጀር ተኸስተ ደባስ ብዛዕባ እዚ ኣመልኪቱ ንድምፂ ፖሊስ ከም ዝገለጾም፣ እዚ ካብ 14 ክሳብ 25 መስከረም 2023 ን10 መዓልታት ዝቕጽል ወፍሪ መራሕቲ ዝተፈላለያ ተሽከርከርቲ ብሕግታት ትራፊክ ተቐይዶም ንኽንቀሳቐሱ፣ ኣጋር ተጓዓዝቲ ድማ ካብን ናብን ማርሻቤዲ ብመንገዲ ኣጋር ማለት ዜብራ ላይን ንኽሰጋገሩ ግቡእ ሓበሬታ ንምሃብን ምሕጋዝን ከም ዝኾነ ጠቒሱ፣ ነቶም ሕግታትን ምልክታትን ትራፊክ ዝጥሕሱ ኸኣ ግቡእ መቕጻዕቲ ከም ዝውሰነሎም ኣረዲኡ። እቶም ኣባላት ፖሊስ ንድሕነት ቀዳምነት ሂቦምን ስርሖም ኣወንዚፎምን ኣብ 25 ጉጅለታት ተወዲቦም ዝተመደበሎም ስራሕ የሰላስሉ ከም ዘለዉ ወሲኹ ዝገለጸ ሜጀር ተኸስተ ደባስ፣ ዕላማ ናይቲ ወፍሪ ኣጋር ተጓዓዝትን መራሕቲ ተሽከርከርትን ሕግታት ትራፊክ ንኸኽብሩን ኣብ ምክልኻልን ምውሓድን ሓደጋታት እጃሞም ንኸበርክቱን ምዃኑ ገሊጹ። ኣብ መወዳእታ ህዝቢ ምስዞም ካብ ሰዓታት ንግሆ ጀሚሮም ብዘይምቁራጽ ን12 ሰዓታት ኣብ ጎደናታት ኣስመራ ተዋፊሮም ዘለዉ ኣባላት ፖሊስ ንኽተሓባበርን ኣብ ኣሰራርሓ ዝኾነ ጉድለታት ምስ ዝዕዘብ ድማ ኣብ ግዜኡ ንዝምልከቶም ሓለፍቲ መደበራት ፖሊስ ክሕብርን ጸዊዖም። 19 ዓመት ዝዕድሚኡ ተቐማጢ መንሱራ ሰለሙን ተኽለ ሃይማኖት ግርማጽዮን ኣብ ከባቢ ቤተ ክርስቲያን ቅድስቲ ማርያም ኣስመራ ወዲቑ ዝረኸቦም 4350 ናቕፋ ናብ ቀዳማይ መደበር ፖሊስ ዞባ ማእከል ኣረኪቡ። ሰለሙን ነቲ ገንዘብ ብመገሻ ናብ ኣስመራ ምስ መጸ ከም ዝረኸቦን ከይደንጎየ ኣብቲ ዕለት ናብ ፖሊስ ከም ዘረከቦን ገሊጹ። ተሓዚ ኤግዚቢት ቀዳማይ መደበር ፖሊስ ስብሓት ዘወሊ ዋና ጥፉእ ገንዘብ ዛጊት ከም ዘየመልከተን ከይተረከቦ ገደብ ግዜ ስለ ዝኣኸለ ድማ ብመሰረት መምርሒ ፖሊስ ኤርትራ ንኣረካቢ ከም ዝተዋህበ ኣረዲኡ። ብተመሳሳሊ 49 ዓመት ዝዕድሚኣ ጸጋ ገብረ እግዚኣብሄር ኣብ ጥቓ ማእከላይ ቤት ጽሕፈት ሚኒስትሪ ትምህርቲ ኣስመራ ዝረኸበቶ 400 ናቕፋ ዋንኡ ከይተረኽበ ገደብ ግዜ ስለ ዝኣኸለ ንዓኣ ከም ዝተዋህበ ካብቲ መደበር ፖሊስ ዝተረኽበ ሓበሬታ የመልክት። ወዲቑ ዝጸንሓካ ንብረት ይኹን ገንዘብ ናብ ፖሊስ ናይ ምርካብ ተበግሶ ካብ ግዜ ናብ ግዜ እናሰሰነ ይመጽእ ከም ዘሎ፣ እዚ ኸኣ ዘይናትካ ናይ ዘይምድላይ ባህሊ ኤርትራውያን ዘጉልሕ ኣብነት ምዃኑ እዩ ዘረድእ ክብሉ ኣባላት ቀዳማይ መደበር ፖሊስ ዞባ ማእከል ገሊጾም። ኣብ ተሰነይ ምምሕዳር ከባቢ መስከረም ናይ ዝርከብ ድኳን ሮቤል ስብሃቱ ማዕጾ ሰይሮም ብምእታው ዝተፈላለዩ ሃለኽቲ ዝሰረቑ ጥርጡራት ኣብ ትሕቲ ቀይዲ ከም ዝኣተዉ ካብ መደበር ፖሊስ ተሰነይ ዝረኸብናዮ ሓበሬታ ኣረዲኡ። ካብቲ መደበር ፖሊስ ብመሰረት ዝረኸብናዮ ሓበሬታ፣ እዞም ኣብ ትሕቲ ቀይዲ ዝኣተዉ ጥርጡራት ሚኪኤል ተኽለብርሃንን ዓጥፍ ዑስማንን ዝተባህሉ ነበርቲ ምምሕዳር ከባቢ መስከረም ኮይኖም፣ ንጸልማት ጉልባብ ብምግባር ማዕጾ ሰይሮም ድሕሪ ምእታው ብኣሽሓት ናቕፋ ዝትመን ከም ሽኮርን ዓደስን ዝኣመሰሉ ሃለኽቲ ከም ዝሰረቑ ተፈሊጡ። ሃብተ ብርሃምን ሳሊሓ መሓመድን ዝተባህሉ ነጋዶ እውን ካብ ጥርጡራት ንብረት ስርቂ ብምግዝኦም ክቕየዱ እንከለዉ፣ ከይተሸጠ ዝጸንሐ ሽኮርን ዓደስን እውን ብኤግዚቢት ተታሒዙ ምህላዉ ተገሊጹ። መደበር ፖሊስ ተሰነይ ንድሕረ ባይታ ጥርጡር ሚኪኤል ተኸለብርሃን ኣመልኪቱ ኣብ ዝሃቦ ተወሳኺ ሓበሬታ፣ ካብ 2013 ምስ ስግረ ዶብ ብዝተሓሓዝ ተኸሲሱ 2 ዓመት ተኣሲሩ ብምውጽኡ፣ ኣብ 2015 ድማ ምስ ሳልሳይ ርእሱ ብጎነጻዊ ዓመጽ ተኸሲሱ 5 ዓመት ኣብ ቤት ማእሰርትን ተሃድሶን ባረንቱ ሰምበልን ዝተቐየደ ገበነኛ ከም ዝኾነ ብምግላጽ፣ ኣብ መስከረም 2021 ሳልሳይ ርእሱ ድሕሪ ዝፈጸሞ ጎነጻዊ ዓመጽ ብፖሊስ ክድለ ድሕሪ ምጽናሕ፣ ብ1 ሰነ 2023 ብዝፈጸሞ ገበን ስርቂ ኣብ ትሕቲ ቁጽጽር ክኣቱ ከም ዝኸኣለ ኣረዲኦም። ኣብ መወዳእታ፣ መደበር ፖሊስ ተሰነይ፣ ህዝቢ ሰላምን ጸጥታን ሕብረተሰብ ንዝህውኹ ዜጋታት ኣብ ምቅላዕ ሓላፍነት ከም ዘለዎ ብምዝኽኻር፣ ኣብ ምክልኻል ገበን እጃሙ ከበርክት ጸዊዑ። ኣብ መስመር መጓዓዝያ ኣስመራ ባጽዕ ዘጋጠሙ ሓደጋታት ትራፊክ ኣብ ልዕሊ ሰብ ሞትን ከቢድ ማህሰይትን ከም ዘውረዱ ጸብጻባት ፖሊስ ትራፊክ ሓቢሮም። ብመሰረት እቶም ጸብጻባት፣ ተኸሳሲ ዑቕባይ ሃብተ ብ18 ነሓሰ 2023 ቁጽሪ ሰሌዳኣ ER 3 A 3107 ዝኾነት መኪና መሪሑ ካብ ባጽዕ ናብ ኣስመራ እናተጓዕዘ ኣብ ከባቢ ደንጎሎ ታሕታይ ክበጽሕ ብምድቃሱ ካብ መስመሩ ንጸጋም ብምውጻእ ብኣንጻሩ ER 1 A 5664 ንዝታርጋኣ ቶዮታ ሃይሎክስ ዝዓይነታ መኪና ይመርሕ ንዝነበረ ወዲ 25 ዓመት ዓብዱላሂ ዒሳ ናይ ሞት ጉድኣት ከብጽሓሉ እንከሎ፣ ምስኡ ተሳፊሮም ንዝነበሩ 32 ዓመት ዝዕድሚኡ ጃብር ስዒድን ወዲ 48 ዓመት ዓብዱ ሙሳን ከቢድ ጉድኣት ከም ዘብጽሓሎም ተፈሊጡ። እዚ ከምዚ ኢሉ እንከሎ፣ ተኸሳሲ ዑስማን መሓመድ ብ20 ነሓሰ 2023 ER 3 B 7592 ዝመለለይኣ ዳትሱን ዝዓይነታ መኪና መሪሑ ካብ ትረዲሽን ኣብ ማይ ሓባር እናተጓዕዘ ብእግሩ ንዝኸይድ ዝነበረ ወዲ 60 ዓመት ኣሕመድ ኣደም ገጭዩ ናይ ሞት ጉድኣት ብምብጽሑ ከም ዝተኸሰሰ ኣብሪሁ። ጠንቅታት ናይዞም ዝተጠቕሱ ሓደጋታት ካብ መስመርካ ምውጻእ፣ ንኣጋር ተጓዓዝቲ ቀዳምነት ዘይምሃብን ከም ዝነበሩ ዝነጸሩ እቶም ጸብጻባት፣ መራሕቲ ተሽከርከርቲ ኣብ ኩሉ ምንቅስቓሶም ብሕግታት ትራፊክ ተማእዚዞም ክጓዓዙ ተማሕጺኖም። ዜናታት ፖሊስ ውሽጢ ሃገር እዮም ክትከታተሉ ጸኒሕኩም ክቡራት ሰማዕትና። ድሕሪ እዛ ሓጻር መሰጋገሪት ዜናታት ፖሊስ ወጻኢ ይስዕብ። ፖሊስ ከተማ ራስ ኣል ኸይማ ሕቡራት ኢማራት ዓረብ ብማሕበራዊ መራኸቢ ዋትስኣፕ ናይ ቴሌፎን ርክብ ብምክያድ ኮነ ናይ ጽሑፍ መልእኽትታት ብምስዳድ ብዝተራቐቐ ኣገባብ ገንዘብን ውልቃዊ ሰነዳትን ዝተፈላለዩ ግዳያት ኣብ ምዝማት ተዋፊሩ ናይ ዝጸንሐ ጉጅለ ሰረቕቲ ኣባላት ዝኾኑ ሸውዓተ ጥርጡራት ኣብ ትሕቲ ቀይዲ ከም ዘእተወ ሓቢሩ። ዳይሬክተር ጀነራል ፖሊስ እታ ከተማ ብርጋዴር ጣሪቕ ቢን ሳይፍ ብዛዕባ እዚ ኣመልኪቱ ኣብ ዝሃቦ ሓበሬታ፣ ጥርጡራት ቅድሚ ቁሩብ ግዜያት ብተመሳሳሊ ኣገባብ ኣብ ልዕሊ ሓደ ግዳይ ዝተፈጸመ ዝምታ 120,000 ደርሃም ብዝተሓሓዝ ጉዳይ ኣብ ቀይዲ ከም ዝኣተዉ ብምግላጽ፣ ኣብቲ ገበናዊ ተግባር ምስ ጥርጡራት ኢድ ከም ዝነበሮም ዝተገልጹ ካልኦት ኣባላት እቲ ጉጅለ ኣብ ትሕቲ ቁጽጽር ንምውዓል ፖሊስ ኣብ ዕቱብ ስራሕ ተጸሚዱ ከም ዝርከብ ሓቢሩ። እቲ በዓል መዚ ብተወሳኺ፣ ግዳይ ምትላል እዞም ጉጅለ ገበን ኮይኖም ዝጸንሑ ዜጋታት ኣብ ዝሓጸረ ግዜ ናብ ፖሊስ ሓበሬታ ክህቡ ከም ዝግባእ ጠቒሱ፣ ነዚ ምስ ዝገብሩ፣ ካብ ዝተሰርቀ ገንዘቦም ኣስታት 90 ሚእታዊት ኣብ ውሽጢ 24 ሰዓታት ክምለሰሎም ተኽእሎታት ከም ዘሎ ሓቢሩ። ብዘይካዚ፣ ጥርጡራት ንሞባይላትን ላፕቶፓትን ግዳያት ብምጥላፍ፣ ካብ ውልቃዊ ደብተር ናይ ባንክ ሕሳባቶም ንዝረኸብዎ ቅሙጥ ገንዘብ ብመንገዲ ናይ ሕቡራት ኢማራት ዓረብ ዜግነት ዘለዎም ተሓባበርቶም ኣቢሎም፣ ካብን ናብን ዝተፈላለዩ ባንክታትን ሕሳባትን የሰጋግርዎ ምንባሮም ተፈሊጡ ኣሎ። ጥርጡራት ብፖሊስ ኣብ ዝተታሕዙሉ ህሞት፣ 67 ናይ ሕሳብ ካርድታት፣ 32 ተንቀሳቐስቲ ቴሌፎናት፣ 111 ሲም ካርድታት፣ ሰለስተ ኣይፓድን ሓንቲ ላፕቶፕን፣ ከምኡ ድማ ብዝሑ ዘይተገልጸ ገንዘብ ኣብ ኢድ ፖሊስ ከም ዝኣተወ ጸብጻባት የመልክቱ። 1 ቶን ዝግመት ናይ ሓሶት ወርቂ ኣታሊሎም ንሓደ ቱኒዝያዊ ነጋዳይ ክሸጡ ዝሃቀኑ ሓደ ኣባል ፖሊስ ዝርከቦም 10 ጥርጡራት ኣብ ትሕቲ ቀይዲ ከም ዘእተወ ሓላፊ ቤት ጽሕፈት መርመራ ገበን ከተማ ናይሮቢ ኬንያ ኣሚን መሓመድ ኣፍሊጡ። እቲ ሓላፊ መርመራ ገበን ብዛዕባ እዚ ገበናዊ ፍጻመ ኣመልኪቱ ኣብ ዝሃቦ መግለጺ፣ ጥርጡራት ነቲ ስሙ ዘይተጠቕሰ ዓዳጊ ነቲ ወርቂ ቅድሚ ምርኣዩ 400 ሚልዮን ሽልን ክኸፍል፣ ጽሬት ናይቲ ወርቂ ብምምካኽ ድሕሪ ምርግጋጹ ከኣ፣ እቲ ዝተረፈ 600 ሚልዮን ሽልን ብምኽፋል፣ እቲ 1 ቶን ከም ዝምዘን ዝተገልጸ ናይ ሓሶት ወርቂ ክዕድጎ ውዕል ከም ዝተፈራረሙ ኣረዲኡ። ቦታ ፍጻመ ገበን ብጋርደን ስቴት ኣብ ዝፍለጥ ከባቢ ከተማ ናይሮቢ ምዃኑ ወሲኹ ዝሓበረ እቲ ሓላፊ መርመራ ገበን፣ ፖሊስ ድሕሪ ዝረኸቦ ሓበሬታ ኣብቲ ቦታ ብዘካየዶ ሃንደበታዊ ስርሒት ምስ ጥርጡራት ተሓባበር ከም ዝጸንሐ ዝተፈልጠ ሓደ ኣባል ፖሊስ ዝርከቦም 10 ጥርጡራት ኣብ ትሕቲ ቀይዲ ክኣትዉ እንከለዉ፣ ብረት ዓጢቖም ምንባሮም ዝተገልጹ ካልኦት ክልተ ጥርጡራት ድማ ሃዲሞም ካብ ቀይዲ ከም ዘምለጡ ነጺሩ። ብመሰረት ሓበሬታ ኣሚን መሓመድ፣ እቶም ጥርጡራት ናይ ሓሶት ወርቂ ጥራይ ዘይኮነ፣ ንግሩሃት ኣታሊሎም ዘይግቡእ ረብሓታት ከኻዕብትሉ ዝሓዝዎ ብዝሑ ዘይተገልጸ ዝተተምየነ ዶላር ኣሜሪካ፣ ከምኡ'ውን ሓንቲ ሽጉጥን ናይ ሓሶት ገንዘብን ወርቅን ዝዕቅብሉ ብሓጺን ዝተሰንዐ ሳንዱቕን ኣብ ኢዶም ከም ዝጸንሐን ብኤግዚቢት ተታሒዙ ምህላውን እዩ ዝፍለጥ። ናይ መወዳእታ ዜና ፖሊስ። ፖሊስ ከተማ ሜልበርን ኣውስትራልያ ብጎነጻዊ ጭውያ ጓል 14 ዓመት ተምሃሪት ዝተኸሰሰ ኣባል ሓደ ጉጅለ ኮተቴታት ዝኾነ መንእሰያት ከም ዝቐየደ ኣፍሊጡ። ፖሊስ ኣብ ዝሃቦ መግለጺ፣ እዚ ወዲ 14 ዓመት ጥርጡር ንግዳይ ካብቲ ትመሃረሉ ግለን ኢራ ዝተባህለ ኮሌጅ ብሓይሊ ኣገዲዱ ናብ መኪና ብምእታው ኣብ ግለን ሃንትለይ ዝተባህለ ከባቢ ደርቢዋ ከም ዝኸደ ሓቢሩ። ኢንስፔክተር ስኮት ድዌር ኣብ ዝሃቦ ሓበሬታ፣ ግዳይ ብኸቢድ ከም ዝተሃስየት ብምግላጽ፣ ኣብዚ ጉዳይ ተወሰኽቲ ጥርጡራት ኣለልዩ ምህላውን ምትሓዞም ድማ ዘይተርፍ ምዃኑን ኣነጺሩ። ድሕሪ 10 ደቂቕ ናይቲ ፍጻሜ፣ ክልተ ጎዞሞ ዝሓዙ ሰባት ናብቲ ቦታ ብምምጻእ ንኣርባዕተ መንእሰያት ሞባይላቶምን ካልእ ንብረቶምን ከም ዝዘመትዎም ወሲኹ ዝገለጸ እቲ ኢንስፔክተር፣ እዚ ስዒቡ ዝተኸስተ ገበን ስርቂ ምስቲ ናይ ጭውያ ገበን ምትሕሓዝ ከይህልዎ ኣብ ምጽራይ ከም ዝርከቡ ኣረዲኡ። ኣብ ዝሓለፈ ሳምንታት ኣብቲ ከባቢ ተመሳሳሊ ገበናት ኣጋጢሙ ከም ዝነበረ ዝሓበረ ፖሊስ ሜልበርን፣ ግዳያት ብዛዕባ እቲ ዘጋጠሞም ኩነታት ንፖሊስ፣ ወለዶምን ቤት ትምህርቶምን ክሕብሩ ብዘይምኽኣሎም፣ እቲ ገበናዊ ተግባራት ክቃላዕ ከም ዘይከኣለ ብምግላጽ፣ ጸጥታ ንምውሓስ ፖሊስ ኣብ ቦታ ፍጻመ ገበንን ካልእ ከባቢታትን ተወሰኽቲ ኣባላቱ ከም ዘዋፈረ ሓቢሩ። ተመሳሳሊ ገበናት ንምግታእ ድማ ህዝቢ ምትሕብባሩ ምስ ፖሊስ ከዕዝዝ ተላብዩ። ዜናታት ፖሊስ ኣብዚ ዛዚምና ኣለና። ክቡራት ሰማዕትና፣ ምስ ተረፉ መደባት ድምጺ ፖሊስ ክሓድገኩም። ብወገነይ ሰላም። እዚ ድምጺ ፖሊስ ኤርትራ እዩ። ወዲቑ ዝጸንሐ ገንዘብ ይኹን ንብረት ናብ መደበራት ፖሊስ ተረኪቡ ዝብል ዜና ዳርጋ ሰሙናዊ ኣብ ዜና ፖሊስ እንሰምዖ እዩ። እዚ ኸኣ ሰናይ ተግባር ምፍጻም ብኹሉ ኣካል ሕብረተሰብ ይሰዓብ ምህላዉ ዘረድእ እዩ። ንሎሚ እውን ኣባልና ኤርምያስ ኣስፍሃ ናብ ቀዳማይ መደበር ፖሊስ ዞባ ማእከል ተንቀሳቒሱ ምስ ሰለስተ ኣረከብቲ ህጻናትን ተሓዚ ኤግዚቢት ናይቲ መደበርን ኣዘራሪቡ ዘዳለዎ መደብ ቀጺሉ ክቐርብ እዩ። ሰናይ ምክትታል። ገንዘብን ንብረትን ረኺብካ ናብ መደበር ፖሊስ ምርካብ ልሙድ ተርእዮ ኮይኑ ኣሎ ክበሃል ይከኣል። እዚ ኸኣ መዓልታዊ መዛግብቲ ናይተን መደበራት ፖሊስ ዝምስክሮ እዩ። እዚ እናሰሰነ ዝመጽእ ዘሎ ተሳትፎ ወዲቑ ዝጸንሓካ ንብረት ይኹን ገንዘብ ናይ ምርካብ ቅዱስ ተግባር፣ ካብ ግዜ ናብ ግዜ እናወሰኸ ዝመጽእ ዘሎ መለለይ ኤርትራውያን ዝኾነ ዝሕብን ፍጻመታት እዩ። ብ4 ሰነ 2023፣ ደቂ 14ን 12ን ዓመት ተምሃሮ ሳምሶም ርእሶም፣ ኬብሮን ገብሩን ሜሮን ተስፋልደትን ኣብ ከባቢ ገዛውቶም ፎርቶ ወዲቑ ዝጸንሖም 1700 ናቕፋ ናብ ቀዳማይ መደበር ፖሊስ ኣረኪቦሞ ድሕሪ ምጽናሕ፣ ገደብ ግዜ ስለ ዝኣኸለ፣ ብመሰረት መምርሒ ፖሊስ ኤርትራ፣ እቲ ገንዘብ ንዕኦም ከም ዝወሃብ ተገይሩ። ብወገነይ፣ ኣብቲ ናይ ምርኽኻብ ኣጋጣሚ ተረኺበ፣ ስምዒታቶምን ንኸረክቡ ዝደረኾምን ምኽንያት ንኽገልጹለይ፣ ምስ ሰለስቲኦም ህጻናትን ተሓዝ ኤግዚቢትን ዘካየድክዎ ዝርርብ ቀጺለ ኣቕርበልኩም። ተሓዝ ኤግዚቢት ቀዳማይ መደበር ፖሊስ ስብሓት ዘወልዳይ፣ ኣረከብቲ ህጻናት ንዝፈጸምዎ ሰናይ ተግባር ብምምስጋን፣ ብመሰረት መምርሒ ፖሊስ ኤርትራ፣ ዋና ጥፉእ ገንዘብ ከይቀረበ ገደብ ግዜ ስለ ዝኣኸለ፣ እቲ ገንዘብ ንሰለስቲኦም ይወሃቦም ከም ዘሎ እዩ ዝገልጽ። እዚ ዝተጠቕሰ ሰልዲ ዋና እየ ዝብል ስለ ዘይቀረበ፣ ብመሰረት መምርሒ ፖሊስ ኤርትራ ከኣ እቲ ገደብ ግዜ ብምእኻሉ ተዊዕና ነረክቦም ኣለና። ብወገነይ፣ ዝኾነ ኹን ሰብ ኣብ ምንቅስቓሳቱ ዝኾነ ይዕበ ይንኣስ ክጠፍኦ ይኽእል ይኸውን እዩ። ብመሰረት እቲ ዘለናዮ ኣሰራርሓ ከኣ ናብቲ ቀረብኡ ዘሎ መደበር ፖሊስ ከመልክት ንብረቱ እውን ክረክብ ይኽእል እዩ። እንተኾነ ግና እዚ ንብረት እዚ ሕጂ ገንዘብ ኣለዎ፣ ዋና ኣለዎ። ዋና ስለ ዘይቀረበ ግን ብመሰረት ናይ ፖሊስ ኤርትራ መምርሒ ንኣረከብቲ ነረክቦ ኣለና። እዚ ዝፈጸምዎ ሰናይ ተግባር ከመይ ትገልጾ? ካብ ምንታይ ዝብገስ ኮይኑ ይስምዓካ? እዚ ናይ እዞም ቆልዑ ተበግሶ ኣነ ብውልቀይ ክሪኦ ከለኹ፣ ቀዳማይ ኣብቲ ኣተዓባብያ ናይ ስድራ ቤት እንዲ መሰረቱ፣ ካልኣይ እውን ኣብ መደበራት ፖሊስ እውን ኣብ ኣብያተ ትምህርቲ ከይደን ኣዝዩ ጽዑቕ ዝኾነ ጉስጓስ ይካየድ እዩ። ናቱ ውጽኢት እየ ክብሎ ዝኽእል እዚ። እዛ ናይ ሜድያ ናይ ፖሊስ ኤርትራ እውን ሰንበት ሰንበት ትቐርብ፣ ኩሉ ሰብ ክሰምዓ፣ ዝኾነ ይኹን ዝጠፍአ ንብረት እውን ኣብኡ ነቃልሕ ስለ ዝኾንና ክከታተል በዚ ኣጋጣሚ ይገልጽ። ካልእ እውን እዞም ገንዘብ ይኹን ንብረት ዝጠፍኦም ሰባት ገለገለ ናብ መደበራት መጺኦም ዘይከታተሉን ዘየመልክቱን ኣለዉ። ስለዚ ነዚኦም ከ እንታይ ትብሎም? ዝኾነ ይኹን ሰብ ከምዚ ኣቐዲመ ዝጠቐስኩልካ ኣብ ምንቅስቓሳቱ ይዕበ ይንኣስ ንብረት የጥፍእ እዩ። ኣብዘን ክልተ መዓልቲ ሕጂ ዋና ዘይብለን ብሽክለታ ጠፊአን ዝተረኽባ ብግዱሳት ዜጋታት 37 ብሽክለታ ኣረኪብና። እዘን ሳይክል እዚአን ዋና ኣለወን። እዞም ሰባት እዚኦም ብደይ ምቕራቦም ግን ዋና ዘይብለን ተባሂለን ተወጊነን ኣለዋ። ሕጂ ኣነ እንታይ ክብል ደልየ፣ ይዕበይ ይንኣስ ኣብ ኩሉ መደበራት ዜሩ ድኾነ ክሓትት ክኽእል ኣለዎ። እምበሪ ህዝብና ድኾነ ኹን ጠፊኡ ዝተረኽበ ንብረት ብረኽቦ ናብ መደበር ፖሊስ የረክብ እዩ። ህዝቢ ከዓ መፂኡ ምስ ፖሊስ ክተሓባበርን ክሕብርን ይግብኦ። ፍርሒ ዝስምዖም እውን ኣለዉ፣ ክሓቱና እዮም፣ ከመላልሱና እዮም ዝብሉ ዝኾነ ሪኦም ድፍር ኢሎም ዘይመፁ ሰነድ ይኹን ገንዘብ ንብረት ረኺቦም ሰባት እሞ ናብ ፖሊስ እዚ ኸ እንታይ ከመይ ክእረሙ ኣለዎም? ከምኡ ድዩ እቲ ሓቂ? ኣብቲ ኣረኻኽባና ዝምልከት ዝኾነ ይኹን ሰብ ፖርቶፊልዮ ይኹን ገንዘብ ይኹን ይብዛሕ ይውሓድ ብውልቁ ግዱስ ዜጋ ኮይኑ ይረክብ እዩ። ዝኾነ ይኹን ሕቶ እውን የብሉን። ዝኾነ ይኹን ሕቶ ስለ ዘይብሉ ዝኾነ ይኹን ደሰክፍ ነገር የለን። ስለ ዝኾነ ሰብ ተገዲሱ ናብዚ መፂኡ ክሓትት ዝግብኦ ንብረት እውን ክርከብ እኽእል ይኸውን እዩ። እቲ ብዝሒ ኸ ከመይ ትርእዮ? ካብቲ ቅድሚ ሕጂ ዝነበረ እናሰሰነ ዶ መፅእ ኣሎ እዚ ምርካብ? ኣብ ምርካብ መፂኻ መላእ ሕብረተሰብ ጠፊኡ ዝተረከበ ንብረት የረክብ እንድዩ። ብዝተዓዘብኩዎ ኣነ እቲ ዘረክብ ሰብ ካብ ትሕቲ 20 ዓመት ይበዝሕ ይብል። እቲ ጎስጓስ እውን ኣብ ቤት ትምህርቲ ፅዑቕ ስለ ዘሎ ብልክዕ ይርከብ ኣሎ። ኣብ ህፃውንቲ ኣዝዮም ኣረከብቲ ብብዝሒ ኣሎ። ጽልዋ ናይ ድምፂ ፖሊስ ከምኡውን መፅሄት ህዝብን ፖሊስን ከ ኣብኡ ሰናይ ተግባር ዝፈፀሙ ይቃልሑ ወይ እውን ወፂኦም እሞ እዚ ኸ ጽልዋታት ትገብር ኣሎ ዶ ኣብቲ ሰብ? ኣብ ሜድያ መፂኻ እዛ ሬድዮ ፖሊስ ኤርትራ ሰንበት ሰንበት ብዝኾነ ይኹን ንከታተል ኢና፣ ህዝቢ እውን ክሰምዕ ትከታተል ኢኻ። እቲ ጽልኡ ኣዝዩ ብዙሕ እዩ። ሰብ ደይፈልጦ ኣብ ሬድዮ ይፈልጦ፣ ደይፈልጦ ኣብ ጋዜጣ ፈልጦ። ስለ ዝኾነ እዛ ድምፂ ፖሊስ ኤርትራ እውን ኣዝያ ጸላዊት ምዃና እርዳእካ። ዋላ እቶም ኣረከብቲ እውን ብደይ ምግናን እነግሩኻ፣ ሰሚዕና ኣብ ሬድዮ ከምዚ ኢሎም ከምዚ ተባሂሉ ክትዕ ሰብ ክካታዕ እውን ትሰምዕ። ኣጋጣሚ ኮይኑ ኣብቲ ጓዓዘሉ ማለት እዩ። ስለ ዝኾነ ሜድያ ምክትታል ኣዝዩ ኣገዳሲ እዩ። ኣረከብቲ ነዚ ቅዱስ ተግባር ምፍጻሞም ናይ መንፈስ ዕጋበት ከም ዝተሰምዖም ብምጥቃስ፣ እንተኾነ ዋና ብዘይምርካቡ ቂር ከም ዝበሎምን ንብረት ይኹን ገንዘብ ዘጥፍኡ ሰባት ኣብ ኩለን መደበራት ፖሊስ ብምውካስ ክከታተሉ ይላወቡ። ስመይ ገብሮም ገብሩ ይበሃል። ዕድመ 12 ገይረ ፖርቶይ ገዛውተይ። ሕራይ ኬብሮን፣ ምስዚኦም ብጾትካ ገንዘብ ረኺብኩም ኣብ ፖርቶፊልዮ ናብዚ ከተምጽኡ ኣደፋፍኣኩም ከ እንታይ እዩ? እታ ፖርቶፊልዮ ኣብ መሬት ተደርብያ ጸኒሓትና፣ ሽዓ ናብዚ ንዕኑይ ነብጽሓ ተባሂልና። ስመይ ሳምሶም ርእሶም ክፍሎም ይበሃል። ኣድራሻይ ከዓ ፎርቶ እዩ። እቲ ገንዘብ መጀመርታ ክንረኽቦ ከለና ኣብ ከባቢ ፎርቶ ባስካ ኢና ረኺብናዮ። መጀመርታ ክንሪኦ ተባሂልናስ ደሓን ቅድም እንዳ ፖሊስ ከድና እሞ ንርኣዮ ሽዑ ዝበሉና ንሰምዕ ኢልና ነንሕድና ሰለስቴና ከምኡ ምስ ተባሃልና እንዳ ፖሊስ ኣረኪብናዮ። እንዳ ፖሊስ ከም ዝርከብ ደኣ ብኸመይ ፈሊጥኩም? ፖሊስ ኣብ ቤት ትምህርትና መፂኦም ዝነግሩና ዘረድኡና ስለ ዝነበሩ፣ ጎስጓስ ስለ ዝገብሩና ዝነበሩ፣ ብኸምኡ ከዓ ሬድዮ ከዓ ምስ ስድራና ንሰምዕ ነርና። ዓበይቲ ኣቦ ሓጎታትና ገለ ንሰምዕ ስለ ዝነበርና ኣብ ገዛውትና ዝጠፍአ ንብረት ከምዚ ዝኾነ ወርቂ ኣረኪቦም፣ ገንዘብ ኣረኪቦም፣ ሰናይ ተግባር ገይሮም ዝብል ንሰምዕ ነርና። ሕጂ ከዓ ብኸምኡ ኢና ንሕና ናብዚ እንዳ ፖሊስ ኣረኪብናዮ። ስድራና እውን እንዳ ፖሊስ ውሰድዎ ከይትትንክፍዎ ስለ ዝበሉና እንዳ ፖሊስ ወሲድናዮ። ንስድራ ነጊርኩም ዶ እዚ ገንዘብ ከም ዝረኸብኩሞ እንታይ ኢሎምኹም? ወይስ ትኽ ኢልኩም ርኢ ምስ ኣበልኩሞን ኢኹም ናብዚ መጺኹም? መጀመርታ ርኽብ ምስ ኣበልናዮ ስድራና ስለ ቀረባ ዘይነበሩ ናብዚ እንዳ ፖሊስ ኢና ኣምጺእናዮ። ምስ ረከብናዮ ግን ከምዚ ገንዘብ ኣረኪብና ኣለና ኢልና ሓቢርናዮም ንስድራና። እንታይ ኢሎምና፣ ጽቡቕ ጌርኩም፣ ጽቡቕ ጌርኩም ስለ ዝበሉና ኸኣ ንሕና ኸኣ ካብዚ ሰዓት እዚ ኸኣ እንተኾነ ገንዘብ ተረኺብና ሰናይ ተግባር ምዃኑ ፈሊጥና እንዳ ፖሊስ ከነረክቦ ኢና። እታ ምሉእ ስመይ ሜሮን ተስፋልደት ክፍሎም። ዕድመይ 13። እዛ ፖርቶፊልዮ እዚኣ ወዲቓ ኢና ረኺብናያ። ኩላትና ኸኣ ምስ ረኣናያ ሓንቲ ወረቐት ጥራይ እያ ነይራታ። ካልእ ታሴራ ይኹን ነባርነት ዋላ ሓንቲ ኣይነበራን። ተሓሒዝና እንዳ ፖሊስ ነብጽሓ ተባሂልና እንዳ ፖሊስ ቀዳማይ መደበር ስለ ተቐርበልና ናብዚ ሒዝናያ መጺና። ካልእ እተን ዝተባሃልና ኬድና ንወለድና ምስ ነገርና ጽቡቕ ምስ ተባሃልና በዚኣ ኸኣ ሽዑ ካልእ እንድሕር ተረኺብና እንዳ ፖሊስ ከም ነረክብ ፈሊጥና። መጀመርታ ግን ዋንኡ ክረኽቦ ስለ ደለና እንዳ ፖሊስ ኣረኪብናዮ። ንምንታይ እዩ ጠፊኡ ዝጸንሐ ወይ ወዲቑ ዝጸንሐ ንብረት ናብ ፖሊስ ዝርከብ? ምኽንያቱ ዋንኡ ክረኽቦ ኣለዎ። እቲ ሰሊ ባዕሉ ሰሪሑ ስለ ደምጽኦ ዋንኡ ክረኽቦ ኣለዎ። ዋንኡ ኸኣ ሓቲቱ ሓታቲቱ ከምዚ ሕጂ እዚ ሸለልነት ኣዝዩ ዝህሉ እዩ ነዚ ፖርቶፊልዮ ዝጠፍአ። ክደልዮ ይግባእ ነይሩ። ክወድቆ ክእል እንዲ ግን ክሕብር ነይርዎ። ግን ኣይሓበረን። ንሕና ኸኣ ክረኽቦ ኢና ንደሊ ነይርና። ኣይረኸቦን ግን። ስለምንታይ ሽዑ እስኪ ንማቐሎ ገለ ተባሂልኩም ነንሕድኩም ደይተማቐልኩሞ ደይሓንሸሽኩም? ሽዓ ዋላ ሓንቲ ሓሳብ ኣይሓሰብና ነይርና። ሕማቕ ተግባር ስለ ዝኾነ ኸኣ በቲ ሓደ ቀዳማይ መደበር ፖሊስ ከነብጽሓ ጥራይ። ከምኡ ኸኣ ክንገብር ዓቕሚ የብልናን። ዘይናትካ ኣይናትካን እዩ። ካልኣይ ነገር ስድራና ኸኣ ዘይናትካ ኣይናትካን ስለ ዝኾነ ኣብ ሓደጋ ስለ ዘእትወካ ወይ ንስድራኻ ትቦም ወይ ድማ ባዕልኻ በቲ ዓቕምኻ መደበር ተብጽሖም ማለት እዩ። ድምፂ ፖሊስ ብብዝሒ ኣብ ሞባይል እዩ ዝሰምዖ። ሰናይ ተግባር ዝገበሩ፣ ሕማቕ ተግባር ዝገበሩ ኣብኡ ኢና ንሰምዖ። ንሕና ከዓ በዚ ተወኪስና ነምፅኦም ማለት እዩ። በቲ መምርሒ መሰረት ዋና ድሕን ዘይተረኽበ ናብ ኣረከብቲ ይመለስ ስለ ዝብል፣ ሕጂ ክትምቀልዎ ኢኹም እሞ፣ እዚ ኸ ከመይ ትርእይዎ? እንታይ ተሰሚዕኩም? ሓቂ ዘረባ ሕማቕ ተሰሚዕና እንዲ፣ ግን ዋንኡ ክረኽቦ ነይርዎ እቲ ሰልዲ። ንሱ ፅዒሩ ስለ ዘምፅኦ፣ እሱ እዩ ክረኽቦ ነይርዎ። ወርሒ ሙሉእ ዕድል ተዋሂብና ኢና፣ ግን ክረኽቦ ነይርዎ ንሱ። ወርሒ ሙሉእ ክሓትት ነይርዎ። ኣይሓተተን። ታሴራ ስለ ዘይብሉ እዩ ሸለልነት ገይሩሉ። ታሴራ ናይ ባርነት መንቀሳቐሲኡ ስለ ዘይነበሮ ብኸምኡ እዩ ሸለልነት ገይሩሉ እምበር፣ ታሴራ ወይ ገለመለ ዘዝህልዎ ነይሩ መፂኡ ምሓተተ ነይሩ። ግን ዋላ እታ ታሴራ ኣይሃልዎ ደኣ እምበር፣ እዚ ገንዘብ ርሂፁ ይምፅዎ። ብፃዕሪ ስለ ዘምፅኦ ክሓትት ዝግባእ ነይሩ። ኣነ ዝብሎ ኸ ካብዚ ሰዓት እዚ እውን ዝኾነ ሰብ ወላ ውሑድ ይኹን ገንዘብ ጠፊእዎ እንዳ ፖሊስ መፂኡ ክሕብር ኣለዎ። ሰብ ከዓ ኣክንዲ መፂኡ ዝሓተሉ ሸለልትነት እዚ ደኣ ከምዚ ከይበሃል ኢሉ ዝገርፎ መፂኡ ግድንሲ ገንዘቡ ክሓትት ኣለዎ። ርሂፁ እንዲ ዘምፅኦ ንሕና ንምንታይ ንወስዶ? ሕጂ ስድራና ከምኡ ግበሩ ስለ ዝበሉና ንሕና ከዓ ጌርና። ብኸምኡ ሕጂ ዝኾነ ሰብ ገንዘብ ወላ 100 ተውደቆ መፂኡ እንዳ ፖሊስ ክሓትት ኣለዎ። ኣብ መወዳእታ ተሓዚ ኤግዚቢት ስብሓት ዘወልዳይ ንሰናይ ተግባር ኩሉ ብኣብነት ክስዕቦ ብምዝኻር መልእኽቱ ብኸምዚ ዝስዕብ የመሓላልፍ። ጠፊኡ ዝተረኽበ ንብረት ዋና ኣለዎ። ጽባሕ ንግሆ እውን ኣጋጣሚ ኮይኑ ንዓኻ ጠፍኣካ ይኽእል ይኸውን እዩ። ከተረክብ ክትክእል ኣለካ። ኣይናትካን እዩ እቲ ሰልዲ። ብዝኾነ እቲ መምርሒ ብኡ ንኸይድ ኣለና። እዞም ቆልዑ እዚኦም ከዓ እቲ ተዓባቢኦም እዮም ዝርዳእካ። ኣብ ኣብያተ ትምህርቲ እውን ጽዑቕ ጎስጓስ ኣሎ። እቲ ውጽኢት ሲ ኣብ መዛግብቲ ንሪኦ ኣለና። እምበኣርከ ዝኸበርኩም ሰማዕትና፣ ብወገነይ ንሰናይ ተግባር ኣመልኪተ ዘዳለኽዎ መደብ ኣብዚ እዛዝም። ሰላም ቅነ። ንሎሚ ኣብ መደብ ግጥሚ ተሳታፊ መደብና ዝኾነ ኣዛዚ ነቑጣ ሳልሳይ መደበር ፖሊስ ገብረእዝጋብሄር ሃብቱ ምስክር ብዝብል ኣርእስቲ ዝለኣኸልና እያ ክትከውን። ናብ ኣንባቢ ተስፊ። መሰከር። ኣካል ፍትሒ እዩ ንጉዳይ ዝብርብር፣ ዘይኮነ ምጥቃን የቕጽዕ የእስር፣ ብሓቂ ምምስካር የእንፍት የነጽር፣ ብማሕላ መጽሓፍቲ ናብ ኣምላኽ የጣምር፣ ከምዚ እንተጌርናዩ ሕግና ዝጥንክር። ዘይንቡር ኣይንግበር ወገነይ ወገንካ፣ ኣሉ ኣይንበል ርኢኻ ሰሚዕካ፣ ጽባሕ ሪጋኻዩ ክወርድ ኣባኻ፣ ስለ ፍትሒ ንበል ከይወርደና መስጣ፣ ብሕልና ምጉዓዝ እዩ ዘንብር ቀሲንካ። ወረ ካልእ ኣሎ ሕብኣ ከውለኒ፣ ተውሳኺተይ ርአ ስማዕ ከይብሉኒ፣ ደፊርና ንግጠም ንውሓጦ እቲ እምኒ፣ ሓቂ ምዝራብ እዩ ንህይወት መቕሰኒ፣ መኽበቢ ክሱስ እዩ ሓገዝ ንዝዳኒ። ድንግርግር እንተሎ ኣብ ነገርና ጉዳይና፣ መጣጢ ግዜ እዩ ዘዳኽም ዓቕምና፣ መፍቶ ጠበቓ ደላሎ ከይባኽን ገንዘብና፣ ኣብ ዘየድለ ከይኣቱ እቲ ብዱል ዜጋና፣ እዚ ከይከውን ንቃለስ። ክቡራትን ክቡራንን ተኸታተልትና፣ ንሎሚ ዝበልናዮም መደባት እዞም ክትከታተልዎም ዝጸናሕኩም እዮም ነይሮም። ኣብ መደባትና ንዘለኩም ሃናጺ ርእይቶ ናብ ድምጺ ፖሊስ ኤርትራ፣ ቴሌፎን 11 13 29፣ ፖስታ ሳጹን ቁጽሪ 12 23 ክትድውሉልና ወይ ክትሰዱልና ከም እትኽእሉ ንሕብር። ስለ ምክትታልኩም እናመስገና፣ ዝመጽእ ሰሙን ብኻልእ ትሕዝቶ ክሳብ ንራኸብ፣ ምሳኹም ዝጸናሕኩ ኣወሃሃዲት መደባት ያስሚን በረኸት፣ ኣዳለውትን ኣቕረብትን ካፕቴን ብርሃነ ዘካርያስ፣ ኤርምያስ ኣስፍሃ፣ ተስፊት ገብረሚካኤል፣ ሙሴ ኪዳነ፣ ዓወት ጠዓመ፣ ኣቤል ኣብርሃም፣ ምስ ቴክኒሻናት ሽሻይ ተመልሶን ልዋም ኪዳነን ብምዃን ኢና። ሰላም ቅነ። ንኽብሪ ናይ ፖሊስ፣ ህላዌ ናይ ፖሊስ፣ ንድሕነት ናይ ፖሊስ፣ ፖሊስ፣ ፖሊስ። ንኽብሪ ናይ ፖሊስ፣ ህላዌ ናይ ፖሊስ፣ ንድሕነት ናይ ፖሊስ፣ ፖሊስ፣ ፖሊስ። ክቡራት ሰማዕትና፣ ን2 ሰዓታት ዝቐጸለ ፈነወ ድምጺ ሓፋሽ ብምክትታልኩም ኣዚና ነመስግን። ሰዓት 8:30 ዝጀመረ መዘናግዒ ሰንበት ምስ ድምጺ ሓፋሽ፣ ከምኡውን ንድምጺ ፖሊስ ኤርትራ ዘጠቓለለ ሓፈሻዊ ፈነወና ሰዓትና ኣኺሉ ንዛዝሞ ኣለና። ብወገንና ደጊምና እናመስገና ንፋንወኩም ኣወሃሃዲ መደባት ኢዮቤል ጽጋሃንስ፣ ምስ ተረኛ ቴክኒሻን ዘቢብ ግርማይ፣ ምስ ኣብ ኩሉ ናይ ፈነወ ነቑጣታትና ብምዃን ከየዕረፉ መደባትና ናብ ሰማዕትና ዘብጽሑ ዘለዉ ናይ ፈነወ መሃንድሳትና ብምዃን ኢና። ብሩኽ ናይ መዓልቲ ስራሕ ንምነየልኩም። ሰላም።